እዚ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ሎሚ ሰኑይ 22 ለካቲት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ዞባታት ደቡብን ማእከልን ብዝተገብረ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ንህዝቢ ማእከል ዝገበረ መደባት ልምዓት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ዓዲ ቀይሕ ምሩጽ ዘርኢ ድንሽ ርቡሕ ምህርቲ ሂቡ። ኣብ ዲሞክራሲያዊት ሪፑብሊክ ኮንጎ ኣብ ልዕሊ ቃፍላይ መካይን ውድብ ሕቡራት ሃገራት ብዝተኻየደ መጥቃዕቲ ኣምባሳደር ኢጣልያ ተቐቲሉ። ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ክተቋርጾ መንግስቲ ቻይና ጸዊዑ። ኣብ ኒጀር ብሽበራዊ መጥቃዕቲ ብውሕዱ ሸውዓተ ኣባላት ኮሚሽን ምርጫ ተቐቲሎም። ሓበሬታ ካብ ሚኒስትሪ ጥዕና። ሎሚ 22 ለካቲት ኣብ መወሸቢ ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 15 ኣብ ዞባ ደቡብ ማለት ሓሙሽተ ኣብ ሰገነይቲ፣ ኣርባዕተ ኣብ ሰንዓፈ፣ ክልተ ኣብ ድባርዋ፣ ክልተ ኣብ መንደፈራ፣ ክልተ ኣብ ዓዲ ዃላ፣ ሰለስተ ድማ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 11 ኣብ ዞባ ማእከል፣ ሓሙሽተ ኣብ ዞባ ዓንሰባ፣ ክልተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 18 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2703 በጺሑ ኣሎ። 2068 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 628 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ለካቲት 2021። ኣብ ዞባ ዓንሰባ ንህዝቢ ማእከል ዝገበረ መደባት ልምዓት ብሓፈሻ ምውዳድ ትካላት ማሕበራዊ ኣገልግሎት፣ ምስራሕ ጽርግያታት፣ ሕርሻዊ ልምዓትን ካልእን ጽቡቕ ውጽኢት ተረኺብዎ። ወኪል ኤረና ተስፋሚካኤል ገብረየሱስ ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ኣብ ዞባ ዓንሰባ ካብ 1992 ክሳብ 2020 ብዝተሰላሰለ ንህዝቢ ማእከል ዝገበረ መደባት ልምዓት፣ ኣብ ዝርግሐ ትካላት ማሕበራዊ ኣገልግሎት፣ ሕርሻዊ ትሕተ ቅርጺ፣ መስመራት መጓዓዝያን ካልእን ኣድማዒ ንጥፈታት ከም እተተግበረ ክፍሊ ህንጻዊ ልምዓት ገሊጹ። ዋና ዳይሬክተር ናይቲ ክፍሊ ኣቶ ተኸስተ ኣስገዶም ንኤሪና ኣብ ዝሃቦ ሓበሬታ፣ ምስፋሕን ምምዕባልን ትካላት ማሕበራዊ ኣገልግሎት ናይ ቀዳምነታት ቀዳምነት ተዋሂብዎ ሳላ ዝተሰርሓሉ ኣስታት 430 ትካላት ማሕበራዊ ኣገልግሎት ተሃኒጸን፣ እቲ ዝነበረ ጸገማት ከም እተፈትሐን ከም እተቓለለን ኣረዲኡ። ትምህርትን ጥዕናን ካብቶም ቀዳምነት ዝተዋህቦም ማሕበራዊ ኣገልግሎት እዮም ዝበለ ኣቶ ተኸስተ፣ ኣብ ዝሓለፈ ናይ ናጽነት ዓመታት ልዕሊ 254 ትካላት ትምህርትን 37 ትካላት ጥዕናን ከም እተሃንጻ፣ ከምኡውን ልዕሊ 140 ፕሮጀክታት ወሃብቲ ኣገልግሎትን 150 ፕሮጀክታት ትሕተ ቅርጽን ሕርሻን ከም እተሰላሰለ ሓቢሩ። ብዘይካዚ፣ ኣብ ንኡስ ዞባታት ሓጋዝ፣ ዓዲ ተክሌዛን፣ ሓመልማሎ፣ ዒላበርዕድ፣ ገለብ፣ ሓልሓል፣ ኣስማጥን ከረንን 19 ዲጋታት ይስርሓ ከም ዘለዋ፣ ብዞባ ደረጃ ኣብ ጽርግያታት ዝተገብረ ወፍሪ ድማ ናይ 189 ሚእታዊ ዕቤት ከም ዘመዝገበ ብምጥቃስ፣ ተሳትፎ ህዝቢ ኣብ ምዕዋት እቲ መደባትን ውሕስነቱን ዕዙዝ ምንባሩ ኣነጺሩ። ዋና ዳይሬክተር ክፍሊ ህንጻዊ ልምዓት ዞባ ዓንሰባ ኣቶ ተኸስተ ኣስገዶም ኣብ መወዳእታ፣ ምስ ባህርያዊ ኣቀማምጣ መሬት ዞባ ዓንሰባ፣ ጽርግያታት ዓመት መጸ ምትዕርራይ ከም ዝሓቱ፣ ምንቁልቋል ትሕተ ባይታዊ ማይ ከኣ ካብቲ ቀንዲ ብድሆታት ከም ዝኾነ ብምጥቃስ፣ ርእሰ ውጥን ከተማታት ንርሑቕ ዝጠመተ ክኸውን፣ ዝዋደድ ትካላት ማሕበራዊ ኣገልግሎት ድማ ውሕስነቱ ንምርግጋጽ ምስቲ ከባቢ ዝሰማማዕ ዲዛይን ክዳለወሉ ዝብሉን ካልኦትን ካብቶም ተተሊሞም ዘለዉ ቀንዲ ስጉምታት ምዃኖም ኣብሪሁ። ኣብ ንኡስ ዞባ ተሰነይ ኣብ 2020 ክትግበሩ ካብ ዝተወጠኑ ልምዓታዊ፣ ትሕተ ቅርጻውን ምምሕዳራውን ዕማማት እቶም ዝበዝሑ ብውህደት ህዝብን ኣካላት መንግስትን ብዓወት ከም እተተግበሩ ኣብ ዝተገብረ ዓመታዊ ገምጋም ስራሕ ተገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መብርሂ፣ ምክልኻል ለበዳ ኮሮና ቫይረስን ካልኦት ተመሓላለፍቲ ሕማማትን፣ ምጽጋን ብውሑጅ ዝተበላሸወ ትሕተ ቅርጻዊ ስርሓት፣ ምውሓስ ጽሩይ ዝስተ ማይ፣ ምምሕዳር ከባቢ ስትሞ፣ ንጥፈታት ምዕቃብ ሓመድን ማይን፣ ከምኡውን ምምሕያሽ ምምሕዳራዊ ኣገልግሎታት ኣብ 2020 ክትግበሩ ካብ ዝተወጠኑ መደባት ምንባሮም ብምጥቃስ፣ ዝበዝሑ ካብኣቶም ከም እተዓሙ ሓቢሩ። ኣብቲ ንኡስ ዞባ ዝተዋደዳ ትካላት ማሕበራዊ ኣገልግሎት ኣብ ርግኣት መነባብሮ ህዝቢ ከም ዝሓገዛ ዝጠቐሰ ኣቶ ስዩም፣ ኣብ ኣገልግሎት ኤሌክትሪክ ኣጋጢሙ ዘሎ ሽግር ንምፍታሕ ግብሪ መንግስቲ ብግቡእ ንምእካብ፣ ካዳስተራዊ ስርሓት ንምዕባይ፣ ንጥፈታት ምዕቃብ ሓመድን ማይን ንምሕያል፣ ንጥፈታት ኮም ዝመርሖ ከባቢያዊ ጽሬትን ኣብ ኩለን ዓድታት ንምትእትታው፣ ከምኡውን ዘይሕጋዊ ህንጸት ኣባይቲ ንምግታእ ብዕቱብ ክስራሕ ከም ዘሎ ኣብሪሁ። ምስ ትግባረ ቅጥዕታት ምክልኻል ኮሮና ቫይረስ ኣታዊታት ንምዕባይ ዝተገብረ መደብ ከምቲ ዝድለ ከም ዘይተተግበረ፣ እንተኾነ ግን ሳላ ዝተወስዱ ተበግሶታት ካብ ዝተፈላለዩ ኣገልግሎታት 20 ሚልዮን ናቕፋ ኣታዊ ከም እተገብረ ኣብ ዝቐረበ ፋይናንሳዊ ጸብጻባት ተገሊጹ። ተሳተፍቲ ብወገኖም ሽግር ኣገልግሎት ኤሌክትሪክ ንምፍታሕ ዝተጀመረ ጻዕሪ ክቀላጠፍ፣ ሓሓሊፉ ዘጋጥም ምቁራጽ ኣገልግሎት ማይ ከተማ ተሰነይ ቆላሕታ ክወሃቦ፣ ጎደናታት ከተማ ተሰነይ መሰረታዊ ምትዕርራይ ክግበረሉን ዝብሉን ካልኦትን ርእይቶታትን ሓሳባትን ብምቕራብ ዝተለሙ መደባት ንምዕዋት ካብኦም ዝጥለብ ከም ዘማልኡ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ናብ ኣልማዕቲ ጀራዲን ዝተዘርግሐ ምሩጽ ዘርኢ ድንሽ ርቡሕ ምህርቲ ይህብ ከም ዘሎ ክኢላታት ልምዓት ኣሕምልትን ፍረታትን ኣብቲ ንኡስ ዞባ ኣቶ መንግስተኣብ ኣርኣያ ገሊጹ። ኣብ ዝሓለፈ ዓመት ኤሌክትራን ባርን ዝተባህሉ ዓይነታት ምሩጽ ዘርኢ ድንሽ ን47 ሓረስቶት ከም እተዓደለ ዝሓበረ ኣቶ መንግስተኣብ፣ ኣብ ጽቡቕ ክንክን ዝተገብረሉ ካብ ሄክታር 300 ኩንታልን ልዕሊኡን ምህርቲ ከም ዝሃበ ኣብሪሁ። ኣብቲ ንኡስ ዞባ ልዕሊ 1200 ኩንታል ምሩጽ ዘርኢ ድንሽ ዝበቑለሉ መኽዘን ተዋዲዱ ብምህላዉ፣ ይቕሬታ፣ ልዕሊ 1200 ኩንታል ምሩጽ ዘርኢ ዝዕቀበሉ መኽዘን ተዋዲዱ ብምህላዉ፣ ሓረስቶት ብቐረባ ተረባሕቲ ክኾኑ በቒዖም ምህላዎም ጠቒሱ ድማ፣ እቲ ዝድለ ምህርቲ ንኽሓፍሱ ሓረስቶት ካብ ወቕቲ ዘርኢ ክሳብ ወቕቲ ምህርቲ ግቡእ ክንክን ክገብሩሉ ተላብዩ። ሓረስቶት ብግዲኦም ምሩጽ ዘርኢ ብምቕራብ ምህርቶም ንምድንፋዕ ንዝተፈጥረሎም ባይታ ድሕሪ ምምስጋን፣ ዘለዎም ሕጽረት ጸረ ባልዕ መድሃኒት ክፍትሓሎም ሓቲቶም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ዴሞክራሲያዊት ሪፑብሊክ ኮንጎ ዛጊት መንነቶም ዘይተነጸረ ዕጡቓት ሎሚ 22 ለካቲት ኣብ ልዕሊ ቃፍላይ መካይን ውድብ ሕቡራት ሃገራት ብዝፈጸምዎ መጥቃዕቲ ኣምባሳደር ኢጣልያ ኣብታ ሃገር ዝርከቦም ሰለስተ ሰባት ከም እተቐትሉ ንሚኒስትሪ ጉዳያት ወጻኢ ኢጣልያ ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ኣብ ምብራቓዊ ሸነኽ ናይታ ሃገር ኣብ ዝርከብ ሃገራዊ ሕዛእቲ ቪሩንጋ ከም እተፈጸመ ዝገለጸ ሚኒስትሪ ጉዳያት ወጻኢ ኢጣልያ፣ ተሓጋጋዚ ኣምባሳደርን ሓደ ፖሊስን ከም እተቐትሉ ሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብዚ ምስ ሩዋንዳን ኡጋንዳን ኣብ ዘዳውብ ከባቢታት ተደኪኑ ዘሎ ሃገራዊ ሕዛእቲ ቪሩንጋ፣ ዝተፈላለዩ ዕጡቓት ሓይልታት፣ ጉጅለታትን ገበነኛታትን ከም ዝንቀሳቐሱ እዩ ዝግለጽ። ኣብ ምብራቓዊ ሸነኽ ዴሞክራሲያዊት ሪፑብሊክ ኮንጎ ዝካየድ መጥቃዕታት ወሲኹ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ክገልጹ ጸኒሖም እዮም። ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ፣ ኣብ ንግዳዊ ንጥፈታትን ርክብ ህዝቢ ምስ ህዝብን ኣንቢራቶ ዘላ ማሕነቖታት ከተልዕሎ መንግስቲ ቻይና ጸዊዑ። ሚኒስተር ጉዳያት ወጻኢ ቻይና ዋንግ ዩ፣ ዝምድና ክልቲኤን ሃገራት ንምምሕያሽ ዘኽእል ንመንግስቱ ዝተዳለወ ንድፊ ኣብ ዝዘርዘረሉ፣ ከም ፋልማይ ስጉምቲ ኣሜሪካ ኣብ ተኣፋፊ ክብል ዝገለጾ ጉዳያት ቲቤት፣ ሆንግ ኮንግ፣ ሺንጂያንግ፣ ደሴት ታይዋንን እትገብሮ ምትእትታው ደው ከተብሎ ከም ዘለዋ ኣስሚሩሉ። ሕቡራት መንግስታት ኣሜሪካ ኣብ ልዕሊ እታው ፍርያት ቻይና ኣንቢራቶ ዘላ ዘይምኽኑይ ወሰኽ ቀረጽ እታውን ኣብ ልዕሊ ቻይናታት ኩባንያታት ኣጽኒዓቶ ትርከብ በይናዊ እገዳታትን ከተልዕሎ ዝጸውዐ ሚኒስተር ዋንግ፣ ኣብ ርክብ ህዝቢ ምስ ህዝቢ ተነቢሩ ዘሎ ማሕነቖታት ይኹን ናይ ትምህርትን ባህልን ጉጅለታት ኣብ ኣሜሪካ ዘካይዶ ንጥፈታት ንምዕጋት ዝተወስደ ስጉምቲ ከብቅዕ ጸዊዑ ኣሎ። ቻይና ንኣሜሪካ ክትትክእ ወይ ክትወዳደር ዕላማ ከም ዘይብላ ዝገለጸ ሚስተር ዋንግ፣ ክልቲኣን ሃገራት ተሳንየን ክነብራን ንሓባራዊ ምዕባለ ክጽዕታን ድልየት ሃገሩ ምዃኑ ሓቢሩ። ምጽጋን ዝምድናታት ክልቲኣን ሃገራት ብሓባር ለበዳ ኮቪድ-19 ኣብ ምቁጽጻር፣ ክሊማዊ ለውጢ ኣብ ምምካትን ኣህጉራዊ ቁጠባዊ ሕውየት ኣብ ምርግጋጽን ክሰርሓን ዓወት ክጓናጸፋን ባብ ዘርሑ ምዃኑ ሚኒስተር ዋንግ ወሲኹ ሓቢሩ። ምምሕዳር ፕሬዚደንት ጆ ባይደን ነቲ ኣብ መንጎ ክልቲኣን ሃገራት ተፈጢሩ ዘሎ ዲፕሎማስያውን ንግዳውን ዘይምቅዳው ንምፍታሕ ልዙብ ዝኾነ መስመር ከም ዝኽተል እኳ እንተገለጸ፣ ዛጊት ዝወሰዶ ስጉምቲ ግን ከም ዘየለ እዩ ዝሕበር። ኣብ ጉዳይ ባሕሪ ደቡብ ቻይና ይኹን ደሴት ታይዋን ግን፣ መራኽብ ኲናት ኣሜሪካ በቲ ከባቢ ናይ ምሕላፍ ብፔንታጎን ዝተወስደ ስጉምቲ ንቻይና ኣቖጢዑ ምህላዉ እዩ ዝግለጽ። ኣብ ኒጀር ትማሊ 21 ብዝተፈጸመ ሽበራዊ መጥቃዕቲ ብውሕዱ ሸውዓተ ኣባላት ኮሚሽን ምርጫ ናይታ ሃገር ከም እተቐትሉ ካብቲ ከባቢ ዝተፈነወ ዜና ኣፍሊጡ። በቲ ነታጒ ኣብ ጽርግያ ብምጽዋር ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ ዝሓበሩ ሰብ መዚ ኒጀር፣ ፕሬዝደንታዊ ምርጫ ንምዕንቃፍ ከም እተፈጸመ ገሊጾም። ኣብታ ሃገር ትማሊ 21 ለካቲት ፕሬዝደንታዊ ምርጫ ክካየድ ከም ዝወዓለ እዮም ጸብጻባት ዝሕብሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ፣ እንተኾነ ግን ኣንጻር ዕላማታት መንግስቲ ኒጀር ተደጋጋሚ ሽበራዊ መጥቃዕትታት ከካይዱ ዝጸንሑ ጉጅለታት ክኾኑ ከም ዝኽእሉ ግምታት ኣሎ። ኒጀር ምስ ማሊ፣ ቡርኪና ፋሶን ጫድን ዝርከበን ሃገራት ሓቢራ ኣንጻር ሽበራ ዝቐንዐ ወተሃደራዊ ስርሒት ተካይድ ከም ዘላ ይፍለጥ። ቱርኪ ምስ ኣሜሪካ ዝጸንሓ ዲፕሎማስያዊ ዘይምቅዳው ክተመሓይሽ ከም እትደሊ ፕሬዚደንት ጣይብ ኤርዶጋን ሓቢሩ። ፕሬዚደንት ኤርዶጋን ትማሊ 21 ለካቲት ኣብ ዝሃቦ መግለጺ፣ ዲፕሎማስያዊ ዝምድና ክልቲአን ሃገራት ብማዕረ ብዘርብሕ መንገዲ ክመሓየሽ ድሌት ከም ዘለዎ ኣነጺሩ። ነዚ መግለጺ ብዝምልከት ብወገን ኣሜሪካ ዝተዋህበ መግለጺ ዛጊት የለን። ቱርኪ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ድሕሪ ምሽማታ፣ ኣሜሪካ ኣብ ልዕሊኣ እገዳ ከም ዘጽደቐት፣ ከም ሳዕቤኑ ድማ ዝምድናአን ከም ዝሻሕኸረ ጸብጻባት የረድኡ። ዝምድና ኣሜሪካን ቱርኪን ብጉዳይ ናይቲ ኣብ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ፣ ከምኡውን ብጉዳይ ሶርያ ብኣሉታ ተጸልዩ ምጽንሑ እዩ ዝዝከር። ኣብ ገምገም ባሕሪ እስራኤል ብዝተኸስተ ዛጊት መበገሲኡ ዘይተነጸረ ላሕቒ ቅጥራን ከቢድ ምዃኑ ዝተገልጸ ኣከባቢያዊ ሃስያ የስዕብ ከም ዘሎ መንግስታዊ ምንጭታት ናይታ ሃገር ኣፍሊጦም። ኣብ ኣስታት 160 ኪሎ ሜተር ገማግም ባሕሪ እስራኤል ልዕሊ 1000 ቶን ቅጥራን ከም ዝለሓኾ ዝገለጹ ሰብ መዚ ኣከባቢ ናይታ ሃገር፣ ኣቐዲሙ ኣብቲ ከባቢ ካብ ዝተኸስተ ተርእዮ ዝኸፍአ ምዃኑ ኣረዲኦም። መንግስቲ እስራኤል ብሰንኪ እቲ ኣከባቢያዊ ሓደጋ ከጋጥም ንዝኽእል ክሳራታት ንምንካይ ኣብቲ ገማግም ዝግበር ናይ ባሕሪ ንጥፈታት ከቋርጽ ኣዚዙ ኣሎ። ብሰንኪ እቲ ላሕኺ ድሮ ኣብ ገለ እንስሳታት ባሕሪ ናይ ሞት ሓደጋ ከስዕብ ጀሚሩ ከም ዘሎ ዝጠቕሱ ጸብጻባት፣ ንምንጽሁ ካብ ኣዋርሕ ክሳብ ዓመታት ክወስድ ከም ዝኽእል ኣሚቶም። እስራኤል መበገሲ ናይቲ ሓደጋ ንምፍላጥ ጽዑቕ መርመራታት ይካየድ ከም ዘሎ ሓቢራ ኣላ። ዋንነት ናይጄርያ ዝኾነት ወተሃደራዊት ነፋሪት ትማሊ 21 ለካቲት ወዲቓ ብምሕምሻሻ ብምሉኦም ሸውዓተ ተሳፈርታ ከም ዝሞቱ ማዕከናት ዜና ንሰብ መዚ ሓይሊ ኣየር ናይታ ሃገር ምጥቃስ ኣቃሊሐን። እታ ኪንግ ኤር 350 ዝዓይነታ ነፋሪት ኣብ ውሽጣዊ በረራ እንከላ እያ ብዘጋጠማ ናይ ሞተር ጸገም ናይ ሓደጋ ከም ዝተቓልዐት ዝግለጽ ዘሎ። ንጠንቂ ናይቲ ሓደጋ ብዝምልከት ተወሳኺ መርመራታት ይካየድ ከም ዘሎ ሰበ ስልጣን ናይጄርያ ሓቢሮም ኣለዉ። ኣብ ዒራቕ ብዝተኻየደ ንወተሃደራዊ መዓስከር ዕላማ ዝገበረ መጥቃዕትታት ሮኬት ንዋታዊ ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ናይ 20 ለካቲት መጥቃዕቲ ሓደ ሰብ ክቖስል እንከሎ፣ ኣብ ልዕሊ እቲ መዓስከር ድማ ንዋታዊ ዕንወት ከም ዝወረደ ሰብ መዚ ጸጥታ ዒራቕ ሓቢሮም። ናይቲ መዓስከር ምስ ሓይሊ ኣየር ዒራቕ ዝደጋገፋ ትካላት ምክልኻል ኣሜሪካ ከም ዝርከባ እዩ ዝግለጽ። ኣሜሪካ ብሰንኪ ጸጥታዊ ርግኣት ንገለ ካብ ኣባላታ ኣቐዲማ ካብቲ መዓስከር ከም ዝሰሓበት እዩ ዝሕበር። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል የለን። ኣብ ዝሓለፈ ቀረባ መዓልታት ኣብ ዒራቕ ንዝርከብ መደበር ኣሜሪካ ዒላማ ብዝገበረ መጥቃዕቲ ሓደ ኣሜሪካዊ ሰራሕተኛ ከም እተቐትለ ይዝከር። ኣሜሪካ ንኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከተማ ባቕዳድ ድሕሪ ምቕንጻላ ኣብ ዒራቕ ኣብ ልዕሊ ዝርከብ ዒላማታታ ተደጋጋሚ መጥቃዕትታት ክካየድ ከም ዝጸንሐ ጸብጻባት ይጠቕሱ። ኣብ ፊሊፒንስ ዝተኸስተ ዱጁዋን ዝተሰምየ ትሮፒካዊ ህቦብላዊ ማዕበል ብዘስዓቦ ሓደጋታት ንዋታውን ኣከባብያውን ዕንወት ከም ዝወረደን ኣሽሓት ሰባት ካብ ቤት ንብረቶም ከም እተመዛበሉን ተቓሊሑ። በቲ ኣስታት 80 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተደፍአ ህቦብላዊ ማዕበል ማእከል ዕደና ኒከል ዝኾነት ዞባ ካራጋ ዝያዳ ተጸልያ ከም ዘላ ተሓቢሩ። ሓያሎ ኣባይቲ፣ ድንድላት፣ ሰፊሕ ናይ ሕርሻ መሬትን ከም ዝዓነዉ ዝጠቐሱ ሰብ መዚ ሲቪላዊ ድሕነት ፊሊፒንስ፣ ልዕሊ 18,000 ነበርቲ ናብ ውሑስ ከባቢ ክግዕዙ ተገዲዶም ምህላዎም ገሊጾም። ትሮፒካዊ ህቦብላዊ ማዕበል ዱጁዋን ናብ ምብራቓዊ ሸነኽ ናይታ ሃገር ገጹ ይጓዓዝ ብምህላዉ፣ መጠን ዘውርዶ ዕንወት ክዛይድ ከም ዝኽእል እዩ ዝእመት ዘሎ። ኣብ ፊሊፒንስ ዓመታዊ ብገምጋም 20 ተመሳሳሊ ሓደጋታት ህቦብላዊ ማዕበል ከም ዝኽሰቱ ዝጠቐሱ ጸብጻባት፣ ኣብ 2013 ዘጋጠመን ህይወት 6,300 ሰባት ዝቐዘፈን ህቦብላዊ ማዕበል ሃያን ዛጊት እቲ ዝሓየለ ምዃኑ ይገልጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።